ንሰብክን ሳእንን፣ ንዝባንኪ ጥልፍን ጋብን፣ ንጽባቐ ክርን ወርቅን፣ ንድሕነትኪ ዋልታን ድርዕን ንኾነልኪ፣ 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 ንኾነልኪ። ክጥዕመኪ ዶ ንደሊ ክጥዕመኪ፣ ክንርኢ ኣይንደልን ተጸጊምኪ። ንዓኺ ኢላ ሰብ ዘይመርጾ ንሕና ንመርጾ። ንዓኺ ኢልና ጠምጠም ኢልና ንዕረ ንጭልጦ። ክንዲ ዕረፍቲ ድኻም ኢና ንሓሪ፣ ክንዲ ምቾት ጨው ኢና ንፈሪ። ሰላም ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ናይ ሎሚ ኣርእስቲ ፍልይ ዝበለ ይኸውን። ክልተ ኣዝዮም በላሕቲ፣ ንፉዓት፣ ግዱሳት ኤርትራውያን ሰብ ሚድያ ወይ ዩቱበርስ፣ ኣገደስቲ ኣንተርፕረነርስ ወይ እውን ኣብ ቢዝነስ ነጢፎም ዓቢ ዓወት ዘመዝግቡ ዘለዉ ኣሕዋትና ደኺሞም፣ ጽዒሮም፣ ረኺቦም፣ እቲ ፍልጠት እቲ ድማ ኣብዞም ክልተ ሰብ ሃብቲ ጥራይ ዘይኮነ፣ ኣብ ካልኦት ንኣሽቱን ዓበይትን ኣብ ዝተፈላለየ ኩርናዓት ናይ ዓለም ንዘለዉ ክምህር፣ ክጠቅም፣ ክሃንጽ ይኽእል ኢሎም ጎርጒሮም ኣምጺኦምልና። እዘን ቪድዮታት ኣነ ኣምጺኤልኩም ዘለኹ፣ እቲ ትሕዝቶ ኣብ ቦትኡ ከይድኩም ክትርእይዎ፣ ግን መቐረት ናቱ ከተስተማቕሮ ዘይረኣኹሞ እንተለኹም፣ እንታይ ከም ዝመስል ትሕዝቶታት ከም ዘሎ ኣብቲ ቦትኡ ከይድኩም ክትርእይዎም ከተተባብዕዎምን ኢለ እየ ዝገብራ ዘለኹ። ናይ ሎሚ ገለ ክፋል ካብተን ቪድዮታት ወሲደልኩም ዘለኹ ንዓና ክጠቕመና ዝኽእል ዝበልክዎ። ስለዚ ተጠቒምኩም ስምዕዎ፣ ኣተባብዕዎም፣ ሓግዝዎም። ንዓይ ብጣዕሚ ደስ ዝበለኒ ትሕዝቶታት ስለ ዝኾነ ናባኹም የሕልፎ። ኣሜዚንግሊ፣ ኣብኣ ዝገበርናዮ ካብ ዝገርመካ፣ እቲ ባትሪ ሊቲዩም ባትሪ ስለ ዝኾነ ብኣየር ኤርሊፍት ክኸውን ኣይክእልን እዩ። ብትራንስፖርት ከዓ ንገብሮ ኣይንኽእል ኢና። ድሕሪ 2 ወርሒ ናይቲ ኲናት እቶም ክላይንት UN ንስኻትኩም ስርሕዎ ጥራይ እምበር ብዙሕ ኣየገድስን እዩ፣ ንስኹም ከም ድላይኩም ጌርኩም ወድእዎ ብሉና። ገዛ ክትካረይ ዲኻ ደሊኻ? ፈቓድ ዲኻ ከተውፅእ ደሊኻ? እሱ ኢታት ድማ ኣድቫይዝ ንገብር እምበር ንሰብ ንዓሞ ብዚ ሆቴል ኣሎ፣ ንዓሞ ብዚ ፓላሶ ስራሕ ምባሉ ጥዕይቲ ኣይትመስለንን እያ። እሞ ግን ካብ ቀደም ጀሚረ ቀልጢፈ እቲ ፕሮጀክት ምውዳእ ኣለኒ ኢለ እየ ድኣምን። ኣጋጣሚ ድማ እትኾነኒ ስለ ዝረኸብኩ ኣቲና ብጣዕሚ ፈጣሪ ዝቐንኣሉ ሓዳር ተገይሩ ማለት እዩ። ብጣዕሚ ፅቡቕ ሓዳር፣ ንኣሽቱ ኢና፣ ስራሕና ፅቡቕ እዩ። ደሓር ግን ኣይፈቐዶን በቲ ተፈጠረ ናይ ነፋሪት ሓደጋ። ኣነ ከም መምህር ኮይነ ወይ ከዓ ፈሊጠ ኣይኮንኩን ኣብዚኣ መፅየ ዘለኹ ማለት እዩ። ግን እንታይ እዩ እቲ ኩሉ ሰብ ነናቱ ታሪክ ስለ ዘለዎ፣ ንስኻ ከዓ ዕድል ስለ ዝሃብካኒ ነቲ ታሪክ ክዛረበሉ ስለ ዝፈቐድካ እዩ እምበር፣ ፍሉይ ርድኢት ስለ ሃሊኒ ዝኾነ ኣይኮነን። ልቃሕ ዘይልቃሕ ተኮይኑ ሰብ ኣይዓብን እዩ። ክሬዲት Debt is money ይብሉ እዮም። እወ፣ ዘይወስድ ተኮይኑ፣ ዘይልቃሕ ሰብ እንተ ደኣ ኮይኑ ሲ ክዓቢ is impossible። ግን ናትና እቲ ሕብረተሰብና እንታይ እዩ? ዕድኡ ልቁሕ፣ እንተ ዕድኡ ዝኸፈለ ብሩህ ገጹ ዶ ገለመለ? ዝኾነ ኣበይ ትኣቱ ክትፈልጥ ኣለካ፣ ምስ መን ትራኸብ ክትፈልጥ ኣለካ። እመስለን ኣነ ክትመጽእ ቅድሚ ምብጋስካ ከማን ክስቶ ኣለኒ ኢልካ ክትመጽእ ኣለካ። ክስቶ ድማ በይኑ ኣይኣክልን እዩ። ምስ ቢንያም ተዛሪብካ ኣለኻ፣ ምስ ኣክሊሉ ክትዛረብ ኣለካ። በቲ ኬድካ ምስቲ ሓደ ክትዛረብ ኣለካ። ተጽንዕ። መብዛሕትኡ ሰብ ከማን ምስ ስድራ ኮይኑ ስለ ዘይሰርሕ እዩ ፌል ዝገብር እብል። ክፈት ሞት ስራሕ ዕጾው ትሪኦ፣ ክፈት ዕጾው ትሪኦ። ስለምንታይ? ሎሚ ኣምፂናዮ ዘለና ከዓ ልክዕ ከምኡ ማለት ኣብ ለውጢ፣ ኣብ ሳክሰስ፣ ኣብ ናይ ዓወት ንክትዕወት እንታይ ቻለንጅ ይወስደልካ፣ ናትካ ጆርኒ ከምዚ ሕጂ ጀሚርካዮ ዘለኻ ልክዕ ከምኡ እውን ኣብ ኢንቨስትመንት ብፍላይ ኣብ ኣፍሪቃ ከዋፍሩ ዝደልዩ ብዙሓት ኣሕዋት ስለ ዘለዉ ዝበዝሐ ሓበሬታታት ኣብኡ ክረኽቡ እዮም ማለት እዩ። ኣብኣ ከይወፃእና ግን ኣብዚ ናትካ ጆርኒ ናይ ኣብ ቴክ ኣፍሪቃ ዘሎ ኣብ ዝኾነ ቢዝነስ ኣነ ርዳእኒ፣ ኦፍ ኮርስ ኣብቲ ቢዝነስ ዓለም ስለ ዘለኹ እቲ ዝምህረሉ ዝተምሃርኩሉ ቶፒክ ስለ ዝኾነ፣ ብሓፈሻዊ ግን ንኹሉ ብድሆታት ኣሎ፣ ቻለንጅስ ኣሎ። ስለዚ ኣብዚ ደረጃ በፂሕኩሞ ዘለኹም ንክትበፅሑ ዝወሰደልኩም ብድሆታት ከመይ ይመስል? ባይ ዘ ወይ ተኸታተልትና ከምኡ ክብል ከለኹ እዚ ሕቶ ናብ መትከል ዝኸውን ዘሎ ንዓኹም ግን መግለፂ ናይቲ ኣብ ቴክ ኣፍሪቃ እንታይ ይመስል፣ ኦፍ ኮርስ ሕፅር ዝበለ ቪድዮ ስለ ዘሎ ናይ 2 3 ደቂቕ ኣብዚኣ ከእትወልኩም እየ፣ ተመሊስኩም ክትሪእዋ ትኽእሉ ኢኹም፣ ፀገም ዘለዎ ኣይኮነን። ስለዚ መትከል ሓውና እዚ ዘጋጥመኩም ብድሆታት ሕፅር ኣቢልካ ድሓን። ሕጂ እቲ ናትና ትካል እንታይ ዩኒክ ክገብሮ መሲልካ? ኣብ ኣፍሪቃ ጥራይ ዘይኮነስ ኣብተን ሪስክ ማርኬት ዝበሃላ ናይ ኣፍሪቃ፣ ፍሮንቲየር ማርኬት ዝበሃል ናይ ኣፍሪቃ ኢና ንሰርሕ። ሳውት ሱዳን፣ ኮንጎ፣ ሰንትራል ኣፍሪካ ሪፓብሊክ፣ ኒጀር፣ ቻድ፣ ላይበርያ። ሕጂ እቲ ጂኦግራፊካሊ ሎኬት ኮይናያ ዘለና ንሰርሓሉ ሃገራት ባዕሉ ቻሌንጅ ዝህበካ እዩ። ግን ኔቨርለስ ግን እቲ ኣባጋግሳና ከመይ ኢልና ጀሚርና ግን ንእሽተይ መግለፂ ክህብ ክእል እየ። ኣብ ቴክ ኣፍሪካ ብኣይን ብምዕባይ ሓወይን ኢንጂነር ግርማይ እዩ ተጀሚሩ። ግርማይ ሓወይ መካኒካል ኢንጂነር ስለ ዝወደአ ኣብ ኤርትራ ከሎ እቲ ናይ ሶላር ስራሕ ይነጥፈሉ ነይሩ። በቲ ዓቕሚ ናይቲ ኤርትራ ማለት እዩ። ኣብኡ ብዙሕ እቲ ምዕባለ ዋላ እቲ ሶላር ዘይተኣታተወ ስለ ዝነበረ ናይ ንኣሽቱ ሲስተም እንዳሰርሑ ብዓቕሞም ናይ ሶላር ሰርሑ ነይሮም። ካብኡ 2011 ከዓ ንሳውት ሱዳን ብምኻድ፣ ካብ ዝገርመካ ጀማምራና 3000 ዶላር እዩ ነይርና። ካብ ሓፍትና ከዓ ኣብ ኣሜሪካ ትቕመጥ 5000 ሓጊዛትና፣ ሓውና ከዓ ኣብ ዓዲ እንግሊዝ ዝቕመጥ ኣማኑኤል ዝበሃል 10,000 ኣለቂና፣ 18,000 ዶላር ሒዝና ጀሚርና ነቲ ስራሕ ማለት እዩ። ሕጂ ሽዑ እቲ ናይ ኤነርጂ እቲ ናይ ሶላር ይተኣታቶ ስለ ዝነበረ ኣብዚ 2011 12 ኩሉ ነገራት ክቡር እዩ ነይሩ። ሕጂ በተን 15,000 በተን 18,000 ዶላር ሓንቲ ማኪና መንቀሳቐሲ ገዚእና ቁሩብ ኣቑሑት እዩ ነይርና ማለት እዩ። ከምዚ ኢልና ስራሕ ጀሚርና፣ ከም ፍቓድ ኣምላኽ ክሳብ 2013 ዝተወሰነ ዕቤት ጌርና ማለት እዩ። ግን ኣንፎርቹኔትሊ እቲ ናይ ሳውት ሱዳን ጦርነት ምስ መፀ ተን ኣጥሪናየን ዝነበርና ንብረት ብምልአን ሉት ኮይነን ማለት እዩ። ብምልአን ተወሲደን፣ ክሳብ 160,000 ዶላር ገለ ነይርና ብምልአን ተወሲደን። ብኡ ኣይተሰናበድናን፣ እቲ ስራሕ ቀፂሉ ማለት እዩ። ካብ 2013 ክሳብ 2016 ከዓ ብዝተኻእለና መጠን ዕዳና እንዳኸፈልና ስራሕ ተጀሚሩ ማለት እዩ። ሽዑ ኣብ ህይወትና እታ ዝዓበየት ስራሕ ኣብ 2016 ኮንትራት ምስ ዩኤንኦፕስ ፈሪምና ናይ 2.2 ሚልዮን ዶላር እያ ነይራ። ሽዑ ብጣዕሚ ዓባይ እያ ነይራ ንዓና። ንሳ ከዓ ካብ ዝገርመካ ንብረት መሰራገፍና ከባቢ ሰዓት 3 ናይ ቀትሪ፣ ድሕሪ ቀትሪ መሰራገፍና ሰዓት 5 ከም ብሓድሽ ሲቪል ወርክ ጀሚሩ ማለት እዩ። በቲ ከዓ ተሰናቢድና ኢና ነርና። እዚ እቲ ስራሕ ከዓ ልዕሊ ዓቕምና ስለ ዝኾነ ካብ ዝተፈላለየ ሰባት ካብ ፈተውትና ተለቂሕና ኢና። ናይ ባንኪንግ ሲስተም የለን እዩ። እቲ ንብረት መፂ ነይሩ ከባቢ ናይ 1 ሚልዮን ዶላር ስቶክ ተራጊፉ ነይሩ ሽዓ ማለት እዩ። እሱ እንተ ደኣ ወሲዶሞ ከዓ እቲ ዝገደደ ሽግር ክኸውን ስለ ዝኽእል ኣነ በጋጣሚ እዚኣ ኦፍሎድ ክንገብራ ከለና ንኬንያ ጌሸ ነይረ። ሽዑ ሕፂተይ ዝነበረት ኣብ ኬንያ ስለ ዝነበረት ብድሕረይ እቲ ኩናት ተጀሚሩ ማለት እዩ። ካብ ዝገርመካ ሰለስተ መዓልቲ ኣይተሓለፍ ተሓሊፉ። ድሕሪ ሰለስተ መዓልቲ ቀዳመይቲ ኣየር ናይ ኬንያ ኤርላይን ኬንያ ንጁባ ዝኸደት ሰባት ከተውፅእ፣ ምስኣ ቀዳማይ ኣነ ንበይነይ ጥራይ ኣብታ ኣየር ተሰቒለ ነይረ። ሕጂ ወላ እተን ካቢን ክሩ ደሓን ዲኻ ደኣ እንታይ ደኣ ትኸይድ ኣለኻ ገለ ኢለናኒ። ኣስሒቐየን ከማን፣ ኣማውታ እኮ በብዓይነቱ እዩ ገለ ኢለና። ኣይትፈርሕ እንዲኻ ገለ ኢለና። ምኽንያቱስ ዘጥረኻዮ ንብረት ከም ብሓድሽ ኔጌቲቭ ክትኣቱ ከለኻሲ ናቱ ዝተኻእለ ወላ ሞት ኣይኹንሲ ላይፍ ታይም ቻለንጅ ክበካ ዝኽእል እዩ። ስትረስን ገለን ሒዙ ክመጽእ ብጣዕሚ ይኽእል እዩ። ሕጂ ብኸምኡ ኤኒወይ ኣማውታ በበይኑ ጢጥ ጥራይ ኣይኮነን ዝቐትለካ ገለ ኢለን፣ ከይድና ተመሊሰ ማለት እዩ። ኣሜዚንግሊ ኣብኣ ዝገበርናዮ ካብ ዝገርመካ እቲ ባትሪ ሊቲዩም ባትሪ ስለ ዝኾነ ብኣየር ኤርሊፍት ክኸውን ኣይክእልን እዩ። ብትራንስፖርት ከዓ ንገብሮ ኣይንኽእል ኢና። ድሕሪ ክልተ ወርሒ ናይቲ ኩናት እቶም ክላይንት ዩኤን ንስኻትኩም ስርሕዎ ጥራይ እምበር ብዙሕ ኣየገድስን እዩ፣ ንስኹም ከም ድላይኩም ጌርኩም ወድዎ ብሉና። ሕጂ ከይንውድኦ እቲ ሃገር ኣብ ዝተፈላለየ ናይ ጸጥታ ሽግር ስለ ዝነበረ ብመኪና ክትከይድ ኣይትኽእልን ኢኻ፣ ክንድኡ ክቡር ኣቑሑት ሒዝካ። እታ ዝነበረት ኣማራጺ ብኣየር ኢኻ ክትከይድ። ሓደ ወዲ ዩክሬን ዓርከይ ነይሩ፣ ኣየር ፓይሎት ዝዝውር ነበረ። እንታይ ይብሎ፣ ከምዚኣ ከምዚኣ ኣላ ስራሕ፣ ክንደይ ኢኻ ትኸፍል? ክንድዚ እሞ ዳብል ክህበካ፣ ነዚ ንብረት ተሰኪምካ ክትከይድ ትኽእል ኢኻ። ዴንጀር ጉዲ ኣብ ኣየር ክስቀል ኣይግብኦን እዩ፣ ግን ከመይ የዋፀካ ድዩ? ጸገም የለን ንዓና ይብለኒ። ሕጂ ግን ታሕቲ ኢና ክንበርር ዘለና፣ ምኽንያቱ ፕሬሸር ክቕበል ኣይክእልን እቲ ባትሪ። በቃ ልክዕ ከም ዑፍ ታሕቲ እንዳበረርና ኢና ከይድና። በቃ ኤኒወይ በታ ኣሜዚንግ ዝኾነ ስራሕ እዩ ነይሩ። ህይወትና ከዓ ኣኽፊልና ማለት እዩ። ምኽንያቱ እቲ ኣየር ክትኮስ ይኽእል እዩ ኣብኡ ከለካ ኣብቲ ውሽጢ። ዴንጀር ጉዲ ኣይፍቀድን እዩ። ካብ ሽዑ ከዓ ፓኬጂንግ ንዕኡ ዝኾን ፓኬጂንግ ኣይተሰርሐን ነይሩ 2016። ኤኒወይ ደሊቨር ጌርናዮ። ዩኤስኤይድ ብጣዕሚ ተሓጒሶም፣ ኣብቲ ዩኤን ክሬዲት ረኺብና። ካብኡ ንደሓር ግን ካብዚ ንደሓር ክልተ ግዜ ተፈቲና ስለ ዝኾንና እቲ ናትና ማርኬት ዳይቨርሲፋይ ክንገብሮ ኣለና ብዝብል ንዩጋንዳ መጀመርታ ብራንች 2016 ከፊትና። ዩጋንዳ ምስ ከፈትናዮ ከዓ ምስ ረኣናዮ እዚስ ዱፕሊኬት ክንገብሮ ንኽእል ዓይነት ስራሕ እዩ ብምባል ከዓ ብሩዋንዳ ጌርና ቀስ ኢልና ኮንጎ እናገበርና ከዓ ናብዚ ሕጂ በፂሕናዮ ዘለና ደረጃ ኣብ 15 ሃገራት ከባቢ ፕሮጀክት ከዓ ኣብ 35 ዝተፈላለዩ ማልቲናሽናል ዝኾኑ ምሳና ዝሰርሑ፣ ካብ ከባቢ 26 ሃገራት እዮም ምሳና ዝሰርሑ ዘለዉ። ቀወምቲ ናብ ክሎስ ናብ 200 ሰባት ኣለውና። ብፕሮጀክት ቤዝ ንሰርሖ ከዓ እንተ ደኣ ጸብጺብካዮ ካብ 400 ፕላስ ሰራሕተኛታት ኣለውና። ከምዚ ዓይነት ቻለንጅ ሓሊፍና ከዓ ኣብዚ ደረጃ ኣለና። ተኣምር ዝኾነ ስቶሪ እዩ ኤጌን። ብዙሕ ሰብሲ ንዓይ ኮንታክት ገብረኒ ካብ ኤሮጳ፣ ካብ ካናዳ፣ ካብ ኣሜሪካ። ከምዚ ኢልና እዚ ኤሮጳ ጸሊእናዮ፣ ደቅና ከነዕብየሉ ብዙሕ ዘብህግ ኣይኮነን፣ እቲ ናብራ እውን ጸሊእናዮ፣ ንኣፍሪቃ ተመሊስና ኢንቨስት ክንገብር ንደሊ ኢና ይብል እሞ ገሊኡ ከዓ ውሕስነት ከዓ የብሉን ከዓ ኣፍሪቃ ከዓሲ ኣፍሪቃ ምዃኑ ይተርፎን ይብሉኻ። ሕጂ እስኻ ግን ካብ 1999 ክሳብ ሕጂ ብዛ ዓዲ ተቐሚጥካ ኣለኻ። ብርግጽ ሰብ ነናቱ ቀዳምነታት ኣለዎ። ንኩላህና ሓደ ዓይነት ኣተሓሳስባን ሓደ ዓይነት ኣረኣእያን የብልናን። ግን ኣፍሪቃ ኣፍሪቃ ምዃኑ ኣይተርፎን እዩ ዝበሃል ነገር ሲ 28 ዓመት ጌርካ ኣለኻ እሞ ብኸመይ ትሪኦ ነዚ ዓይነት ኣዘራርባ እዚ? እንታይ መልሲ ኣለካ? ከምዚ ንዝብሉ ሲ ብኸመይ፣ እንታይ እቲ ሓቂ? እስኻ ኣብ ናይ ግብሪ ነባሪ ናይዚ ዓዲ ነዊሕ ዓመታት ስለ ዝኾንካ እስኺ እንታይ ንብሎም? እወ፣ እስኻ ሕጂ ኣብቲ ናይ ንግዲ ዓለም ደየለኻ ከማን ብዙሕ ሰብ ሓተካ ኣሎ። እወ። ኢማጂን ንዓና ሕጂ መብዛሕትና ዘለና፣ መብዛሕትኡ ኤርትራዊ ብጣዕሚ ብስርዓት ሰሪሑ ድኣቱ፣ እወ። ኣእምሮ ዘለዎ፣ ንግዲ ድፈልጥ፣ ዋላ ትምህርቲ ይሃልዎ ኣይሃልዎ፣ ጻዕረኛ ህዝቢ እዩ እሞ፣ እዛ ሕቶ ትብላ ንኩልና ንሕተቶ ሕቶ እዩ። እወ። እቶም ሰባት ካብ ደገ ክሓቱኻ ከለዉ፣ ቀዳማይ ድሓቶም ነገር፣ ክንደይ ጌርካ ዕድመ ጡረታ ወጺኻ ዲኻ? እወ፣ ጡረታ እንተወጺኻ፣ እወ። እቲ ናይ ደገ ናብራ ገዲፍካዮ፣ እቲ ዘለካ ገዛ ሸጥካ እውን ማዕረ ክንድኡ መጺኻ ኣብዚኣ ንእሽተይ ገዛ ገዚእኻ ኦርጋኒክ እንዳበላዕኻ ምስ ንዓኻ ድመስል ህዝቢ ኣብዚ ዓዲ ቤተክርስትያን ኣለና፣ እንጀራ ኣሎ፣ ቡን ከሽከሽ ኣሎ። እንታይ ከ ደየለ ኣብዚ ዓድና ንራኸብ፣ ማለት ማሕበራዊ ናብራ ኣለና፣ ህይወት ኣለና። መርዓ ኣሎ፣ ሓዘን ኣሎ፣ ኩሉ ነገር ኣሎ። ኩሉ ኣለና። ከይተቋጸርካ ከማን ትመጽእ። ኣክሊሉ ከዶ ኣብ ስርሑ መጽየ እንተኢለዮ ኮፍ ኢልና ሻሂ ንሰቲ። ዋላ ስራሕ ኣሎ። እዋ። ሰዓት ትዕልል። ሕጂ እቲ ብዙሕ ስለ ዝገይሽ፣ እቲ ናይ ደገ ህይወት ስለ ዝፈልጦ፣ ኣነ ዝመክር እንታይ እዩ፣ መጺኹም ንምንታይ ኣብዚ ናብራ ደይ ትገብሩ? እዚ ዓዲ ድማ መጺኻ ሎሚ ማኪና ገዚእኻ፣ ሎሚ ገዛ ገዚእኻ፣ ሎሚ ኣብ መስርዕ ኣቲኻ፣ ቆልዑት ተለዉኻ ትምህርቲ እቲኻ፣ ሎሚ ብሎሚ ትነብረሉ ዓዲ እዩ። ኣነ ኣብ ማንም ዓዲ ከምዚ ዓይነት ዓዲ ይረኣኹ። ኦፍ ኮርስ ሕጊ ክተኽብር ኣለካ፣ ብስርዓት ክትነብር ኣለካ። ካብ ወጻኢ ግን ኣነ እመኽሮም እብል ከምኡ ማለት እዩ። እቶም ብስራሕን ብገለን ክመጹ ዝደልዩ፣ እሱ ድማ ካልእ ነገር እንድዩ። ደዊሎም፣ "በጃኻ እቲ ዓዲ ጽቡቕ ኣሎ በሃል ኣሎ እሞ ስራሕ ኣሎ በሃል ክመጽእ ገለ" ክብሉ ከለዉ፣ "ኖ፣ ኖ፣ ኣነ ክቕበል እኽእል እየ፣ ናተይ ስራሕ እሳ እያ። መጺኹም ግን እቲ ኢንቨስትመንት ኦፊስ ዝበሃል ኣሎ፣ ክፉት ኣፍ ደገ ኣብዚ ዓዲ ኣብ ማንም ኣፍሪቃ ደየለ። መጺኻ ሎሚ ኣቲኻ ሎሚ ኣብ ኢንቨስትመንት ትኸይድ፣ ዋላ ሓደ ክፍሊት የብሉን። ፕሮፌሽናል ሰብ እቡኻ ከፍሪ ደልየ፣ ክሰርሕ ደልየ፣ ኢንቨስት ክገብር ደልየ፣ ኣብዚ ክኣቱ ደልየ ትብሎም። ንሶም ድማ ጽቡቅ ገይሮም የማኽሩኻ። ኣብዚ እተው፣ ኣብዚ ኣይትእተው፣ እዚ ግበር፣ እዚ ይዋጽኣካን እዩ፣ ኣብዚ ድማ ናይ ታክስ ኤግዘምፕሽን ኣለካ። ኩሉ እዮም ዘማኽሩ ብዛዕባ ሕግታት ኩሉ እዮም ዝነግሩኻ። ኩሉ ነግሩኻ። ድሕሪኡ ናባና ክመጹ ደስ ዝብለኒ እምበር፣ ቅድም ኣነ ሆቴል ዝሰርሕ ኣለኹ እሞ ሆቴል ስራሕ ክብሎ ኣይክእልን እየ። እሱ ናቱ ኣይድያ ሒዙ ክመጽእ እዩ። ሰብ ዘይሰርሖ እውን ክህልዎ ክእል እዩ። ድሕሪኡ ግን ናባይ እንተመጸ፣ ናባና ኣብዚ ዘለዉ ኣሕዋት ክንደይ ኣለዉ፣ መሊኦም ብዙሓት ጥዑያት ኣብ ስራሕ ዘለዉ፣ ሓሳብ ህብዎ ማለት እዩ። ገዛ ክትካረይ ዲኻ ደሊኻ? ፈቃድ ዲኻ ከተውጽእ ደሊኻ? እሱ ኢታት ድማ ኣድቫይዝ ንገብር እምበር፣ ንሰብ ንዓሞ ብዚ ሆቴል ኣሎ፣ ንዓሞ ብዚ ፓላሶ ስራሕ ምባሉን ጥይቲ ኣይትመስለንን እያ እሞ፣ ነፃ ዓዲ ምዃኑ ጥራሕ ምፍላጥ። ኣለና ድማ ብዙሓት ኣብዚ ብዙሓት ኢና ዘለና። ከም ኣሕዋት ክነማኽር ድማ ድሉዋት ኢና። ኦኬ፣ እስኪ ሕጂ ንኢትዮጵያ ክመሰልካ ቢኒ፣ ኣብቲ ምስጓግ ዝነበረሉ ግዜ ዓቢ ክፋል ናይ ታሪኽና ስለ ዝኾነ፣ ኣነ ንእሽተይ ነይረ ሽዑ ኣብ ኤርትራ ኣብ ጁኒየር ስኩል ሻድሻይ ሻውዓይ እየ ዝመሃር ነይረ። ግን መጀመርያ ኣኮይ ተሰጒጉ ንኣዲስ ኣበባ መጺኡ፣ ካብ ኣዲስ ኣበባ፣ ሶሪ፣ ኣኮይ ካብ ተሰጒጉ ንኣስመራ መጺኡ። እስኻ ኸኣ ንዩጋንዳ መጺኻ፣ ብኬንያ ጌርካ፣ ኣብ ኬንያ ሓደ ዓመት ተቐሚጥካ። ንዩጋንዳ ቅድሚ ምምጻእካ እስኪ ኣብ ኢትዮጵያ ዝነበረ ህይወት እንታይ እዩ ነይሩ? ወዲ 27 ዓመት፣ ወዲ 28 ዓመት I think ተመሪዕኻ ነርካ፣ ምስ ናብራ ነርካ ድዩ? ከመይ ነይሩ እቲ ናብራ? እንታይ ቢዝነስ ነርካ ድዩ ኢትዮጵያ ከ ሽዑ? እዋ፣ እዋ። ሕጂ እዚ እውን ምስቲ ስድራ ስቲል ምስ ኣቦይ ተተኣሳሰረ ገይረ ከቐምጦ እየ። ኣነ ብካቴድራል ዝበሃል ቤት ትምህርቲ፣ ንሕና ሸሞንተ ኣሕዋት ኢና፣ ሓፍቲ ድማ ኣላትና በቦና ታሽዐይቲ። ኩልና እግዚኣብሔር ይመስገን ብህይወት ኣለና። ኣቦናን ኣዴናን ብህይወት ኣለዉ። ሕጂ ሸሞንተና እቲ ዝበልኩኻ ኣቦይ ትምህርቲ ደይብሉ፣ ንዓና ግን ኣብ ትምህርቲ ቀዳማይ ይሰርዓና ነይሩ። ንኩልና ኣብቲ ግዜ እቲ እታ ዝበለጸት ትበሃል ቤት ትምህርቲ ካቴድራል ትበሃል፣ ሸሞንተና ኣብኡ ተማሂርና ማለት እዩ። ኣብኡ ተማሂርና ብምንታይ ዓቢና? ኣቦናን ኣዴናን ብሓንሳብ ክሰርሑ ኢና ንፈልጥ። ኣነ ሕጂ እውን ኣብ ህይወተይ ምስ ሰበይተይ ብሓንሳብ እየ ድውዕል ዝሰርሕ። እሳ ከማን ካብቲ ዘይተማህረ ዝብለካ ኣቦይ ዝወሰድክዎ ነገር እዩ። ኣዴኻ እቲ ስርሓ ክትፈልጦ ኣለዋ፣ ህይወት ክትፈልጦ ኣለዋ። ቆልዑት ድሕሪኡ ድማ ጎቢዝና፣ ንሕና ናብቲ ስራሕ ኣቲና፣ ብጎልፎ ኢና ዓቢና። ጎልፎ እዩ ሞዮኦም። ፈትሊ ግዛእ፣ እቲ ፈትሊ መጽእ፣ ነቲ ፈትሊ ሰሪሕኻ ዋጋ እዩ ኣድ ቫልዩ መሊሽካ ድማ ይሽየጥ። ንሪኦ 1 ቅርሺ ተገዛእ፣ 5 ቅርሺ ይሽየጥ፣ ገለ ከምዚ ኢና ዓቢና። ሽዑ ብኸምኡ ከይድና፣ ኣነ ቀልጢፈ ኣብቲ ስራሕ ስለ ዝኣተኹ ኣብቲ ገዛ ሞር እዋሳእ ነይረ ማለት እዩ። ሕጂ እሱ ነገር ሒዙኒ ነይሩ፣ ግን ኢሚድየትሊ ሓፍተይ ምንኣስ ምንኣሰይ ሓፍተይ ድማ ጽቡቅ ጌራ ስለ ዝተካኣትኒ፣ እሳ ሒዛ ኣብቲ ናይ ስድራ ስራሕ፣ ኣነ ግን ቀልጢፈ እየ ካብ ገዛ ወፂአ። ቅድሚ ምውፅኤ ግን ናይ ኣቦይ ድሌት ዝነበረ፣ በቃ ተመሪቕካ፣ ቆቢዕ ጌርካ፣ ተኸዲንካ ክርእየካ፣ የዕሩኽቱ ዓዲሙ፣ ስድራ ቤት ዓዲሙ ወደይ ክብል እዩ ዝደሊ። ነታ ናቱ ድሌት ክገብር ኢለ እየ ኣብ ኣስመራ ዩኒቨርሲቲ ዓመት ተማሂረ። ቅድሚኡ ግን ጀነራል ዊንጌት ዝበሃል ናይ ኮንስትራክሽን ራሻ ነይሮም፣ ኣንደር ሲቪል ኢንጂነሪንግ ንሸውዓተ መቕልዎ እሞ ሓንቲ ፓርት ወሲድና ዲፕሎማ ብኡ ወሲደ ማለት እዩ። ድሕሪኡ ጽቡቕ ውጽኢት ስለ ዝመጽኣለይ ኣስመራ ዩኒቨርሲቲ ተመዲበ፣ ኣስመራ ዩኒቨርሲቲ ከይደ። እዚ ኩሉ ኣብቲ ትምህርቲ ዝገብሮ ንጥፈታት ካብ ሽዑ ጀሚሩ ኩሉ መብዛሕትኡ ነቦይ ክብል ዝገብሮ ዝነበረ ነገር እዩ፣ ንዑ ደስ ክብሎ እምበር እቲ ውሽጠይ ዝነግረኒ ናተይ መስመር እሱ ከም ዘይኮነ እዩ። ድሕሪኡ ግን ኣስመራ ዩኒቨርሲቲ ዓመት ገይረ፣ ኣብኡ ድማ ኣጋጣሚ ኣክንዲ ናብ ሲቪል ኢንጂነሪንግ ናብ ባዮሎጂ ዝበሃል ዲፓርትመንት መዲቦምኒ ማለት እዩ። ሽዑ ዋላ ከይተዛረብኩ ጠንጢነዮ መፅየ ማለት እዩ። ኢሚድየትሊ መፅየ፣ ካብኣ ጀሚረ ኣብ ናተይ ህይወት ኣትየ ማለት እዩ። ኣብቲ ሰዓት እቲ በቲ ዕድመ እቲ ገይሽ ነይረ፣ ናብ ዩሮፕ ገይሽ ነይረ፣ ስራሕ ብስራሕ ቢዝነስ ኣትየ ማለት እዩ። ቢዝነስ ኣትየ ሽዑ ፅቡቕ ምስ ከድኩ ገና ኣብ ንእስነት እትኾነኒ ረኺበ፣ ብጣዕሚ ዋላ ኣምላኽ ዝቀንኣሉ ዝነበረ ሓዳር ገይረ ማለት እዩ። ኣብ ግዜ ንእስነት ብጣዕሚ ንኣሽቱ ኢና፣ ግን ነቲ ሓዳር ግን ፅቡቕ ጌርና ክኢልና ኢና። መዓስ ከኾነ ሕጂ ወዲ ክንደይ ነርካ? ሽዑ ኣነ እቲ ሓዳር ክግበር ከሎ 22፣ መርዓ ክግበር ከሎ 22 እዩ ነይረ። 22። ቅድሚኡ ድማ ነርና ኢና 3 4 ዓመት እሞ ንእሽተይ ከለኹ ማለት እዩ። ኣብ ኣዲስ ኣበባ ደንጉዩ ከማን ዝምርዖ እዩ ዝበሃል። ሓዳር ዝገብር። ኣነ ግን ካብ ቀደም ጀሚረ ቀልጢፈ እቲ ፕሮጀክት ምውዳእ ኣለኒ ኢለ እየ ድኣምን። ኣጋጣሚ ድማ እትኾነኒ ስለ ዝረኸብኩ ኣቲና ብጣዕሚ ፈጣሪ ዝቐንኣሉ ሓዳር ተገይሩ ማለት እዩ። ብጣዕሚ ፅቡቕ ሓዳር፣ ንኣሽቱ ኢና፣ ስራሕና ፅቡቕ እዩ። ደሓር ግን ኣይፈቐዶን። በቲ ተፈጠረ ናይ ነፋሪት ሓደጋ ኣብ ናይሮቢ ክትከይድ ከላ ነፋሪት ወዲቓ ክልቲኦም ስኢነዮም ማለት ሰበይተይ ዋላ ጓለይ። ጓለይ 2 ዓመት ኣይገበረትን። ሰበይተይ ባይዘን 22 እያ ነይራ። ሕጂ እዚ ጸልማት እዩ ነይሩ፣ ዓብዪ ጸልማት፣ ብጣዕሚ ዓቢ ጸልማት እዩ ነይሩ። ግን እንታይ እዩ ኩሉ ሻዓ መንፈሳዊ ኣብ ህይወትካ እምነት ኣብቲ ፈጣሪ እሱ ዝፈጠሮ ወስዶ መልሶ ኣብ ዝብል ቀልጢፈ ኣትየ ይመስለኒ። ውሽጠይ እሱ እዩ ዝብል። እሱ ተቐቢለ ግን በቃ ሕጂ ወሲድካ እንዲኻ ክትክእ ድማ ግድነት እዩ ዓይነት ሕቶ ዳርጋ ገጽ ንገጽ ምዝራብ እዩ ተሪፉ። ኖ ኖ ክትክእ ኣለካ፣ ኣነ ከምዚ ክነብር ኣይደልን፣ እቲ ፋሚሊ ደልየ፣ ሓዳር ደልየ። እግዚኣብሔር ድማ ሰሚዑ ነዛ ብርኽቲ ሰበይተይ ሂቡኒ። ሕጂ ሰለስተ ኣወዳት ወሊደ ድሕሪኡ። ሕጂ ደቀይ ከማን ጎቢዞም ኣብዚ ዓዲ ተማሂሮም ኣብ ኣሜሪካ ኣብ ቦስተን ኣብ ዩኒቨርሲቲ ኣለዉ። ዋላ እቲ ሳልሳይ ከማን ካልኣይ ዓመት ኮይኑ ማለት እዩ። ሕጂ ሓደ ድሕሪ 3 ወርሒ ግራጁዌት ክገብር እዩ፣ ክመጽእ እዩ፣ ኣብዚ ስራሕ ክጽንበር እዩ ማለት እዩ። ወወዲኦም ክመጹ እዩ እቲ ፕላን። ኣብዚ ኣብ ኣፍሪቃ ክነብሩ ንደሊ ድማ ንሕና፣ ዋላ እሶም ከምኡ ደልዩ። ሕጂ ኣብ ከምዚ ኣለና ማለት እዩ ኣብዚ ሰዓት። ማለት ልዕሊ 400 ዝኣኽሉ ሰራሕተኛ፣ ኣብ ልዕሊኡ ልዕሊ 15 ዝኾና ሃገራት፣ ማዕረ ከምኡ ስኬል ኣፕ ንክትገብሩ ዝሓለፍኩም ብድሆታት፣ ኦፍ ኮርስ ኩሉ ሰብ ስሕቶ ኣይኮነ፣ ኣብ ዝኾነ ቢዝነስ ከምኡ ኣሎ ማለት እዩ። ከምዚ ኣቐዲምካ ዝገለጽካዮ ግን ሪስክ ኣሎ። እቲ ሪስክ ከዓ ብዙሕ ኢኹም ሓሊፍኩሞ፣ ምክንያቱ ኣብቲ ናይ ዋሕዲ ገንዘብ ኣሎ፣ ኣብቲ ናይ ኣካይዳ ጸገማት ኣሎ፣ ኣብ ዝተፈላለየ ዓይነት ብድሆታት የጋጥም እዩ ሪስክ ማለት እዩ። ብፍላይ ቢዝነስ ከም ስታርት ኣፕ ክትጅምር ከለኻ ኣብ ኩሉ ወላ ዓበይቲ ትካላት ናይ ዓለምና ክንሪኦ ከለና ብኸምኡ እየን ዝሓልፋ። ርሑቕ ከይከድና ናይ ኤሎን ማስክ ተስላ ከብል ከሎስ ዳርጋ ደቂሱ እዩ ኣብኡ ኣብፂሕዎ እዩ ዝበሃል ኣብቲ መጀመርያ ማለት እዩ። ሕጂ ግን ኣብቲ ዝዓበየ ኣብፂሕዎ ስለ ዘሎ ምናልባት ተረጋጊኡ ኣሎ። እንታይ ክብለካ ደልየ፣ ሃብቲ ናቱ ሕጂ ብሪስክን ብድኻምን ዝተሃነፀ እዩ። ናትኩም ከዓ ልክዕ ከምኡ ተመሳሳሊ ማለት እዩ። 15 ሃገራት ቀሊል ነገር ኣይኮነን። ብዙሕ ክንመሃረሉ ንኽእል እዩ፣ ክንበፅሖ ከዓ ንኽእል ኮይኑ ይስምዓኒ። ሕጂ ዝበዝሐ ግን ኣብኡ ንኸይንበፅሕ ዝሕዘና ዓይነት ነገር ኣሎ። እዚ ከዓ እንታይ ዝብል እዩ? ኣፍሪቃ ደኣ እሞ ሪስክ እንድዩ። ሕጂ ከም ዝበልካዮ ንሕና ሪስክ ቴከርስ ኢና፣ ኢን ጀነራል ክትሪኦ ከለኻ ማለት እዩ። ምክንያቱ ቅድም ኣቢልና ዋላ ከምቲ ክነዕልሎ ዝፀናሕና ሪስክ ንወስድ ኢና። ኦኬ፣ ብዙሕ ሰብ ግን ብፍላይ ኣብዚ ናይ ኮመንት ናተይ ክሪኦ ከለኹ፣ ናይ ኣፍሪቃ ወፍሪ ገለ ክብል ከለኹ፣ ናምበር ዋን ኮመንት ትመጽእ ኣብኡ እንታይ እዩ? እቲ ጽቡቕ ኣሎ እንዲ፣ እቲ ጽቡቕ ኮመንትታት ኣሎ። ካብ ነቐፌታ ግን ተቐዳመይቲ እንታይ እያ? ከምዚ ትበል፣ ኣፍሪቃ ደኣ እሞ ሪስክ እንድዩ ገለ ይብሉ። ሕጂ ኣብቲ ሃብቲ ክትሃንጽ ከለኻ ኣብ ኣፍሪቃ ዶ ዝሓይሽ ኮይኑ ይስምዓካ? ምክንያቱ ከም ዝረኣኻዮ፣ ከምቲ ዘዕለልናዮ ከኣ ካናዳ በጺሕካ ኢኻ፣ USA ድዩ ኢንግላንድ፣ ዝተፈላለዩ ሃገራት ርኢኻ ኢኻ። ብዓብዩ ኣብ ዝተፈላለዩ ሃገራት ከኣ ትሰርሕ ኣለኻ። ሕጂ ሃብቲ ክትሃንጸሉ ትኽእል ቦታ ኣብ ኣፍሪቃ ዶ ኮይኑ ይስምዓካ ወላስ ኣብዘን ናይ ዌስተርን ካንትሪስ? ጽቡቕ ነገር፣ እቲ ስራሕ ኣብ ኩሉ እንድዩ፣ እቲ ኣፖርቹኒቲስ ኣብ ኩሉ እዩ ዘሎ። ሕጂ ኣበይ ኣፖርቹኒቲ ትርኢ እዩ እቲ ዘረባ። ምሽ ሬድ ካር ቲዮሪ ዝበሃል ኣሎ፣ ናይ ቀያሕ ማኪና ቲዮሪ። ሓደ ኣስራሒኡ ንሓደስ እንታይ ይብሎ? ሎማዓንቲ ክትመጽእ ከለኻ ካብ ገዛሲ ክንደይ ቀያሕቲ ማኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ፣ ክልተ ዶ ይኾና ኣብቲ ስቶፕ፣ ኣብ ትራፊክ ላይት ገለ ገለ ኢልዎ። ኦኬ፣ እሞ በቃ ጽባሕ ክትመጽእ ከለኻ ግን ዝረኣኻየን ቀያሕቲ መኪና ቆጺርካየን ምጻእ ኢልዎ። ሕጂ ክምለስ ከሎ ንጽባሒቱ ቆጺሩ ቆጺሩ ሽዱሽተ ማኪና፣ ሎማዓንቲ ሽዱሽተ ቀያሕቲ ማኪና ርኤ ኢልዎ። ኣፖርቹኒቲ ከኣ ከምኡ እዩ። ኣፖርቹኒቲ ኣብ ኩሉ እዩ። እታ ቀያሕ ማኪና እኮ ኣብኡ ነይራ እያ፣ ቅድሚኡ ነይራ እያ። ንሱ እዩ ዘይርኢ ነይሩ። ክጥምት ምስ ጀመረ፣ ነታ ቀያሕ ማኪና ኢሉ ክጥምት ምስ ጀመረ ግን፣ እታ ቀያሕ ማኪና ኣብኡ ከም ዘላ ርእዩ ማለት እዩ። ሕጂ ኣፖርቹኒቲ ኣብ ህይወት ኣብ ኩሉ እዩ ዘሎ። ኣብ ኣፍሪቃ ይሓይሽ፣ ኣብ ኤሮፓ ይሓይሽ ኢልካ ኮንክሉድ ትገብሮ ኣይኮነን። ኩሉ ናቱ ጽቡቕ ኣለዎ፣ ሕማቕ ከኣ ኣለዎ። ግን ሓፈሻዊ ኣነ በቲ ናተይ ተመክሮ ክዛረብ፣ ሓደ ብርሂን ሓወይ፣ ኣነ ብዙሕ ፈሊጠ ኮይነ ወይ ከኣ ብዙሕ ተመክሮ ስለ ዘለና ኣይኮነን፣ ዋላ ነቶም ተዓዘብቲ ክሊር ክንገብረሎም። ብተኻእለካ ግን ሸር ክትገብር ከለኻ ኣይድያሲ እንዳተዘራረብካ ሓደ መልእኽቲ ክመጽእ ስለ ዝኽእል እዩ እምበር፣ ነቶም ተዓዘብቲ እውን ክሊር ክትኮነሎም፣ ኣነ ከም መምህር ኮይነ ወይ ከኣ ፈሊጠ ኣይኮንኩን ኣብዚኣ መጽየ ዘለኹ ማለት እዩ። ግን እንታይ እዩ፣ እቲ ኩሉ ሰብ ነናቱ ታሪኽ ስለ ዘለዎ፣ ንስኻ ኸዓ ዕድል ስለ ዝሃብካኒ ነቲ ታሪኽ ክዛረበሉ ስለ ዝፈቐድካ እዩ እምበር፣ ፍሉይ ርድኢት ስለ ሃልዩኒ ዝኾነ ኣይኮነን። ሕጂ እንታይ እዩ፣ ደቂ ሰባት እቲ ንደልዮ ነገር እንዲና ንዛረብ፣ ተረዲኻኒ? ንኣብነት እዞም ንካናዳ ክስደዱ ዝኸዱ ተሪኢኻዮም፣ ሕጂ በዓል ዩጋንዳ ዋላ፣ ኣፍሪቃ ኔበሎ፣ ሪስክ እዩ ገለ እብለካ። እቲ ንካናዳ ከይድ ዘይደሊ ኸኣ፣ ካናዳ ኔበሎ፣ ዋ፣ እቲ ደቅኻ ጥፍኡኻ ዶ ገለ፣ ሰብ ነናቱ እዩ ዝዛረብ። ግን ኣብቲ ኢንቨስትመንት ተመጺኻ፣ ኣፍሪቃ ንኤርትራዊ እቲ ዝሓሸ ኮይኑ ይስምዓኒ ይብል። ንምንታይ ኸኣ? ምስቲ ዓቕምና ዝኸይድ፣ ምስቲ ናትና ስትሬንግዝ ዝኸይድ እንተ ደኣ ሃልዩ ኣፍሪቃ እዩ። ምኽንያቱ ናትና ባክግራውንድ፣ ብትምህርቲ ዝሓለፍና ሰባት ኣይኮናን መብዛሕትና፣ ወይ እውን ኣቦታትና ፍልይ ዝበለ ሃብቲ ዘቐመጡልና ኣይኮኑን። ቀደምሲ ኤርትራስ ዋላ ደገዛውትኻ ገለስ ሃብታም ገለ ትብሎም፣ ሕጂ ምልስ ኢልካ ክዝክሮ ከለኻስ ታክሲ እያ ዘላቶ። ወይ ከዓ ሓንቲ ህንፃ መከፋፈሊ ገለ እያ ዘላቶ። ሕጂ ዋላ ካብ ስድራና ዝመፀ ከምዚ ፍልይ ዝበለ ሃብትስ ኣይነበረን። ትምህርቲ እውን ከምኡ። ምስቲ ዘሎ ኩነታት እውን ዝተፈላለየ ሰብ ኣብ ዝተፈላለየ ስለ ዝሓለፈ፣ ሕጂ ኣብቲ ዓቕሚ ናትና ካፓሲቲ ክንወዳደር ኣይንኽእልን ኢና። ንምንታይ ናብ በዓል ጁባ ኣንጎላ ጎሊሕና ተይልካ፣ ሪስክ ማርኬት እዩ ንሱ። ተረዲኻኒ? ኣብተን ኣፍሪቃ ንጎልሓለን ዓድታት እኮ ኤርትራዊ ብምንታይ ተዓዊቱ ተይልካ፣ ብመዓንጡ እዩ ተዓዊቱ። ወይ ብሬቭ፣ ሪስክ ቴከርስ ኢና ንሕና፣ ተረዲኻኒ? ሕጂ ኣብ ቢዝነስ ክትዕወት እንተ ደኣ ኮንካስ፣ ኣብ ዝኾነ ዋላ ኣብ ዝኾነ ናይ ህይወት ክትዕወት ተኾንካሲ፣ ናተይ ስትሬንግስ እንታይ እዩ? ናተይ ሓያል ጎድንስ እንታይ እዩ? ትብል እሞ፣ ናትካ ድኹም ጎኒ ከኣ ትፈልጥ። ኣብቲ ድኹም ጎኒ ዘለዎ ናትካ ክትከይድ ኣይትኽእልን ኢኻ። ሕጂ ኤዱኬሽን፣ ፋይናንሻል ሲስተም፣ ኩሉ እዚ ናትና ድኹም ጎኒ እንተ ደኣ ኮይኑ፣ ኣብቲ ናትና ትር ዝበለ ጎኒ ዘለዎ ሪስክ ክንወስደሉ ንኽእል። ኣንሕናስ ብባህሪና ኤርትራውያን ሪስክ ወሰድቲ ኢና ብጣዕሚ። ካብ ኣነባብራና ኣትሒዝካ፣ ካብ ኣዋጻጽኣና ኣትሒዝካ፣ ካብ ህላውነትና ኣትሒዝካ። ሕጂ እዚ ነቲ ጽቡቕ ጎኒ ምስ ገበርካዮ ኣብ ጁባ እኮ 2013 ኲናት ኮይኑ እዚ ኩሉ ወዲ ካልእ ኣፍሪቃ ክሃድም ከሎ፣ እቲ ኤርትራዊ ነኺሱ ስለ ዝሰርሐ፣ እቲ ማርኬት ሸር ናብ 70 ፐርሰንት፣ 80 ፐርሰንት ማርኬት ሸር ናይ ጁባ ተቋጻጺሮ። ብድሕሪኡ ዝሓዘ እዩ። ግን እንታይ ሸጥ ኢሉ ስለ ዝሓዘ ማለት እዩ። ስለዚ ኣብ ኣፍሪቃ ኢንቨስትመንት ክንብል ከለና፣ ሕጂ ናይ ኣፍሪቃ ጽቡቕ ነገር ክዛረብ፣ ኣብ ኣፍሪቃ ንኤርትራዊ ብዓቕሙ ክሰርሕ ይኽእል እዩ። እቲ ካፓሲቲ፣ ንኣብነት ኣብ ኤሮፓ ዘሎ ሲ ምስ መን እዩ ክወዳደር? ተረዲኻኒ? ስቴብል ማርኬት እዩ። ናይ 1 ዓመት፣ ናይ 5 ዓመት፣ ናይ 10 ዓመት ስትራቴጂ ሒዙ ዝብገስ ትካል እዩ ዘለዎ። ኣንሕና ኸ ከምኡ ዓይነት ዓቕሚ ኣለና ድዩ? ዓቕሚ ተለና ጽቡቕ፣ እንተዘይብልና ግን ኣብ ምንታይ ኢና ክንዕወት ንኽእል? ኣብቲ ንዓና ብዓቕምና ታሽሙ ክንገብረሉ ንኽእል። ሕጂ ኣብዚ ኣፍሪቃ ሪስክ ማርኬት ስለ ዝኾነ እቶም ቢግ ኢንቨስተርስ ኣይመፁን እዮም። ንስኻ ኸዓ ተጫፋሊቕካ ትዓቢ እሞ ካብኡ ሽዑ እቲ ገንዘብ ናብቲ ሴፍቲ ገጽካ እንዳግበርካ ኸዓ ትዓቢ። ሕጂ ናይ ኣፍሪቃ እዚ ጽቡቕ ነገር ኣለዎ። እቲ ናይ ዌስት ግን እንታይ እዩ? ብዙሕ ግዜ ጌጋ ርድኢት ዘለዎ፣ ስደት ንዓና መን ይሃሲና መሲልካ? ስደት ኣብ ኤርትራ ካብ ዝጅመር፣ ጌጋ ይኽልኣለይ፣ ከባቢ 50 ዓመት ክኸውን ይኽእል እንድዩ። ሕጂ ኣብዚ 50 ዓመት እቶም ቀዳሞት ተሰደድቲ ዝነበሩ ናይ ኢኮኖሚክ ሽግር ዝነበሮም ሰባት እዮም። እቶም መጀመርታ ዝተሰደዱ ሲ ናይ ኢኮኖሚክ ሽግር ዘለዎም ወይ ከዓ ኤዱኬሽን፣ ሃየር ኤዱኬሽን ደልዮም ዝስደዱ ሰባት እዮም እምበር ነጋዶ፣ ሸቃጦ ገለ ወይ ከዓ ቢዝነስማን ኣይስደድን ነይሩ። ሕጂ እንታይ ኮይኑ ምስ መፁ እዞም ሰባት ኣብዚ 50 ዓመት ናይ ኢኮኖሚ ሽግር ስለ ዝነበሮም ምፅእ ኢሎም ሓደ ናይ ስድራ ወጠጥ ኣሎ ምሕጋዝ ዝብል፣ ካልኣይ ከዓ ገንዘብ በታ ዝገበርዋ ናብቲ ዓዲ እንዳሓገዙ እንታይ ኮይኖም እዮም? እቲ ዕቤት፣ እቲ ኦፖርቹኒቲ ዝበሃል ቸክ ክገብሩ ኣይከኣሉን። እቶም ቀዳሞት ዝኣተዉ ኣያታትና ወይ ኣቦታትና ማለት እዩ። ሕጂ ብድሕሪኦም ዘዝመፀ ከዓ ኣብቲ ናቶም መስመር እዩ ዝኣቱ። ተረዲኻኒ? ትኸይድ ታክሲስታ ወይ በጣሕ ዘዋሪ ኮይኑ ዝፀንሓካ ወይ ከዓ ኣብ ዝኾነ ሆቴል ኮይኑ ዝሰርሕ። ሽዑ ገለ ስራሕ እንተ ደኣ ክትሓስብ ተደሊኻ፣ ዋ፣ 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 እዚ ክትትንክፎ የብልካን። ክረዲት ክትትንክፎ የብልካን። ልቓሕ ክትትንክፎ የብልካን። ከማና ገይሩ ልቓሕ ዝፈርሕ ሰብ የለን። ሰብ ከዓ ወላ ሳምታይምስ ኮ እንታይ ይብል? ዋ፣ ወላ ሓንቲ ኣብ ዓድና ገለ ልቓሕ ዝበሃል የለን ገለ ይብል። ሕጂ ልቓሕ ዘይልቃሕ ተኮይኑ ሰብ ኣይዓብን እዩ። ክረዲት Debt is money ይብሉ እዮም። እወ፣ ዘይወስድ ተኮይኑ፣ ዘይልቃሕ ሰብ እንተ ደኣ ኮይኑ ሲ ክዓቢ is impossible። ግን ናትና እቲ ሕብረተሰብና እንታይ እዩ? ዕድኡ ልቑሕ፣ እንተ ዕድኡ ዝኸፈለ ብሩህ ገጹ ዶ ገለመለ፣ ወላ እቲ ምስላታት ተኣኻኺቡ ነቲ ናብ ስደት ዝኸደ ኣቐዲሙ ቅድሚ 50 ዓመት እንታይ ገይርዎ መንደቕ ኮይኑ ኣብቲ ምዕራባዊ ዓለም ንኸይዓቢ ከልኪልዎ እዩ ነይሩ። ሕጂ ንኣብነት ብናተይ ተመክሮ ክመጽእ፣ ኣነ ካናዳ ምስ ከድና፣ ከምዚ ኣብኡ ዝጸንሑ 30 ዓመት ዝገበሩ ሰባት ነይሮም። ገለ ገለ ነገራት ምሽ ፍትን፣ ኣታ ግደፍ ባ ሪስክ እኮ እዩ። ሓንሳብ ተተባላሽያ እታ ሽምካ ካልኣይ ግዜ ክትዕርያ ኣይትኽእልን እያ። ገለ ኢሎም ኦሬዲ እቲ ኣቐዲሞም ዝተለማመዶ እቲ መንደቕ ስለ ዝነደቆ ክዓቢ ይክእልን እዩ። ሕጂ ብ ካናዳ፣ ኣብዚ ዓዲ ሰብ ዘይኮነ ክትህብትም ኣይትኽእልን ኢኻ፣ ክትዓቢ ኣይትኽእልን ኢኻ፣ ገለ ብል። ዋ፣ ደሓር ሓሲበ ስርእዮ ነይረ። ዋ፣ እሞ እንታይ ደኣ ደቂ ሶርያ እንታይ ኮይኖም ህብትም? ሓራይ ምናልባት እቶም ካናዳውያን ንሕና ስደተኛ ኮይና ምስቲ ወዲ እታ ሃገር ክንወዳደር ኣይከኣልናን ንብል ንኾን። ተረዲኻኒ እቲ ምኽንያት? ግን እንታይ ኮይኑ ደኣ እቲ ወዲ ካልእ? መዓት ሶርያውያን ሃብታማት ኣለዉ። መዓት የመን ሳክሰስፉል ናይ ሬስቶራንት ቼን ዘለዎም ኣለዉ። ሊብናን ኣለዉ፣ ናይ ማኪና ዲለርስ፣ ናይ ፋርማሲ ዝሰርሑ ኣብ በዓል ካናዳ ማለት እዩ። ናይጀራውያን ኣለዉ፣ ናይ ማኪና ኤክስፖርት ንፉዓት፣ ናይ ስፔር ፓርት ዝገብሩ። ደቂ ዩክሬን ኣለዉ፣ ናይዚ ናይ ቢልዲንግ ማተርያል ንፉዓት ዝኾኑ። ሕጂ እቶም ደቂ ካልእ ደኣ እንታይ ኮይኖም እዮም? እቲ ፍልልይ እንታይ እዩ ተኢልካ፣ እቲ ዓይነት ዝስደድ ሰብ ካብኦም ወላ እቲ ነጋዳይ ይስደድ ነይሩ። ተረዲኻኒ? ሕጂ ናይ በዓል እዚ ቀደም እዚ ናይ በዓል ዒራቅ ኲናት ገለ ምስ መጸ፣ እቶም ዝተሰደዱ ዒራቃውያን ሲ ነጋዶ ሃብታማት በቲ ኲናት እዮም። ናይ ፖለቲካ ሽግር ስለ ዘጋጥሞም እዩ። ኣባና ግን እቲ ነጋዳይ ኣይስደድን እዩ ነይሩ መብዛሕትኡ። መን እዩ እቲ ዝስደድ ነይሩ? ቀደም ካብ ቀደም ጀሚሩ እንተ ደኣ ኢልካ፣ እቲ ናይ ኢኮኖሚክ ሽግር ዘለዎ እዩ። እቲ ክሰርሕ ዝኽእል ግን ኣብ ኣፍሪቃ ኮይኑ እዩ ዝሰርሕ ነይሩ። ሕጂ እቲ መንደቕ ስለ ዝተኸልከለ፣ ዝኾነ ኦፖርቹኒቲ ሰብ ክርኢ ኣይክእልን እዩ። ከምታ ቀያሕ ማኪና ዝበልኩኻ፣ እታ ቀያሕ ማኪና ከይርኣያስ እቲ ቀዲሙ ዝተሰደደ ኣያታትናስ ከልኪሎሞ እዮም። ቀያሕ ማኪና ትበሃል የላን ኣብዚኣ ይብለካ። ሕጂ ብኸምኡ እምበር ኣንሕናሲ ሕጂ ዓብ ሓወይስ ኣብኡ እዩ ዘሎ። ዓብዪ ኢንቨስትመንት ኢና ንሓስብ ዘለና ኣብ በዓል ካናዳ። ኣብ በዓል ካናዳስ ዓቢ ኦፖርቹኒቲ ዘሎ፣ ኣብ በዓል ዓዲ እንግሊዝ ዓቢ ኦፖርቹኒቲ ዘሎ። ግን እንታይ እዩ፣ ከምታ ዝበልኩኻ ነታ ቀያሕ ማኪና ዝጥምታ ኣይነበረን። ንኸይንጥምታ ኸኣ እቲ ቅድሜና ዝተሰደደ ሰብ ቧእ ከይትጥምት፣ ኣብዚ ወላ ሓደ ዝጥመት ነገር የለን እዩ ዝብለካ። ሕጂ ቻሌንጅ የለን ማለት ኣይኮነን፣ ወይ ከዓ ቀሊል ኣይኮንኩን ዝዛረብ ዘለኹ። ቀሊል ዝበሃል ዝኾነ ዓወትሲ ዋጋ ከፊልካ ኢኻ ተምፅኦ። ግን እንታይ እዩ፣ እቲ ሰብ ግን ኦሬዲ ኣይጅምሮን እዩ፣ እቲ ዋጋ ምኽፋልሲ ኣይጅምሮን እዩ። ኦሬዲ ከይጀመሮ እዩ ደምዲሞ ዘሎ ማለት እዩ። እምበር ኣብ በዓል ካናዳ ሲ፣ ኣብቲ ዌስት ሓደ ካብቲ ቀንዲ ኦፖርቹኒቲ ዘሎስ ናይ ፋይናንስ እዩ። ገንዘብ ሰብ ጥርሑ እዩ ኢኻ ትረኽቦ። ተረዲእካ ኣለኻ? ገንዘብ እዩ ከዓ ንገንዘብ ዝወልዶ። ኣንሕና እኮ ኣብ ኣፍሪቃ ክንሰርሕ ከለና፣ ንኣብነት ሕጂ ኣብዚ ፕሮጀክት ክንሰርሕ ከለና፣ ናትና ኮምፒቲተርስ ካብ ኤሮፓ እዮም። ተወዳደርትኩም? ተወዳደርትና ሲ ካብ በዓል ኤሮፓ እዮም። ኣብ ዴንማርክ ዝርከቡ። ሕጂ ንሳቶም እንታይ ኣለዎም? ኣብ ዌስት ኣፍሪካ ንኣብነት ኣብ ሰራሊዮን ፕሮጀክት ክሰርሕ ተኮይነ 26 ፐርሰንት እየ ዝኸፍል ኢንተረስት ሬት። ኢማጂን። ተረዲኻኒ? ኣብ ጁባ 24 ፐርሰንት እየ ኢቭን ዝኸፍል። ኣብዚ 19 ዘሎ ምሽ? ኣብዚ ከዓ ከምኡ ብሺሊንግ ዶላር ከም ዝወሰድካ። በዓል ዩጋንዳ ሕጂ ኣንሕና ኢምፓክት ፋንድ ስለ ዝኾንና፣ እቲ ናትና ስራሕ ናይ ኤነርጂ ስለ ዝኾነ፣ ምስ ግሎባል ዋርሚንግ ስለ ዝተሓሓዝ ሳም ኢንተንሲቭ ዝመፀና ነገራት ኣሎ። ግን ነቲ ኣብ ባይታ ዘሎ ግን ኣይልውጦን እዩ። 26 ፐርሰንት ሂበ ኣነ ፕሮጀክት ክሳተፍ ከለኹ፣ እቲ ኣብ ዴንማርክ ዘሎ ትካል 3 ፐርሰንት እዩ ዝኸፍል። ሕጂ ሌትስ ሰይ ኣነ ነዚኣ ሞባይል እዚኣ ክሸጣ ይወዳደር እንተ ደኣ ሃልየ፣ 100 ቅርሺ ዋጋ እንተ ደኣ ኮይና፣ ናተይ ዋጋ ሲ 126 እየ ዝገዝኣ ዘለኹ ካብ ባንክ ክወስድ ከለኹ። ማርጂን። ንሱ ግን 103 እዩ ዝገዝኣ ዘሎ። ሕጂ ኣነ 20 ፐርሰንት ክኸስብ እንተ ደኣ ኮይነ፣ ናይቲ 100 ቅርሺ ፕላስ እቲ ኢንተረስት ሬት 146 እየ ዝሸጣ። ንሱ ግን 20 ፐርሰንት ክሸጣ ተኮይኑ፣ ምሳይ ልክዕ ከም ናተይ ፕሮፊት ክገብር ተኮይኑ 123 እዩ። ኦሬዲ ሲ ናይ 23 ቅርሺ ፍልልይ ጌርና ኣለና በቲ ማርኬት ማለት እዩ። ሕጂ እቲ ኣብ ምዕራባዊ ዓለም ዘሎ ናይ ፋይናንስ፣ እቲ ካፒታሊዝም ዝበሃል ሲስተም ስለ ዘሎ፣ ንዑ ኢና ንሕና ዩቲላይዝ ዘይገበርና። ሕጂ በዓል ካናዳ ብቐዳማይ ከም ስራሕ ክንርኢ ኢልና ከይድና ኣብ ካልጋሪ ደስ ኢልኒ ብጣዕሚ። ብዙሓት ኤርትራውያን ብሬክትሩ ዝገበሩ ርኢና። ተረዲእኻኒ? ኣብቲ ናይ ሪል ስቴት ኾን፣ ኣብ ኣግሪካልቸር፣ ኣብ ፋርሚንግ ናይ እንስሳታት፣ ኣብ ኢምፖርት ኤክስፖርት ዝሰርሑ ሰባት ብጣዕሚ ደስ ኢልኒ። ሕጂ እዚኦም መን እዮም መሲልካ? ካብ በዓል ጁባ ዝተሰደዱ ሰባት እዮም። ተረዲኻኒ? እዎ፣ ዝሰርሑ ዝጸንሑ ሰባት ስለ ዝኾኑ፣ ምስ ኤክስፕሪንሶም፣ ምስ መዓንጦም፣ ምስ ብሬቭነስ እዮም ዝኸዱ ሰባት እዮም እዚኦም። ተረዲኻኒ ኣለኻ? ሕጂ እዞም ሰባት ምስ ከዱ ስራሕ ፈልጦ እዮም፣ ሪስክ ፈልጦ እዮም፣ ጸገም የብሎም፣ ይኣትዉ ኣለዉ። ከይዶም ሲ ኣብ ተቖጺሮም ክሰርሑ ኣይኣተውን። ዛትስ ዋይ ከኣ ኣብዚ 5 ዓመት ሕጂ ብዙሕ ብሬክትሩ ኣብቲ ናይ ዌስት ዓለም ርኢና። ካብ ዝገርመካ ሕጂ ኦሬዲ ምስባር ጀሚሩ ስለ ዘሎ፣ ድሕሪ 20 ዓመት ካልእ ዓይነት ኤርትራዊ ስደተኛ ኢና ኣብ ምዕራብ ክንርኢ። ኣብ በዓል ካናዳ ኹን፣ ኣብ በዓል ኣሜሪካ ኹን፣ ኣብ በዓል ኤሮፓ ይኹን። ቁሩብ ኣብ ኤሮፓ ኣይ ዶንት ኖው ከመይ ኣሎ፣ ኣብ በዓል ካናዳ ግን ብዙሕ ሰብ ናይ ስራሕ ተመክሮ ዘለዎ፣ ገንዘብ ዓቕሚ ዘለዎ እውን ይኸይድ ስለ ዘሎ፣ ጻዕራም እውን ይኸይድ ስለ ዘሎ፣ ካብ ሕጂ ንደሓር ዝተፈለየ ዓይነት ዕዉት ኤርትራዊ ኢና ክንርኢ። ደሓር ከኣ እታ ከምታ ዝበልኩኻ እታ ኦፖርቹኒቲስ ኣብኡ ኣሎ። ነታ ቀያሕ ማኪናስ ትሪኣ ኣለኻ ዲኻ ኣይትሪኣን ኢኻ። ንኸይንሪኣ ግን እቲ ቀደም ዝተሰደደ ቅድሚ 50 ዓመት ጀሚሩ ኣቦታትና፣ እወ፣ በቃ ንሰብሲ ከም ሰራሕተኛ ኮንካ ጥራይ ክሰርሕ ኢሉ ስለ ዘእመኖ፣ እቲ ኦፖርቹኒቲ ኣይነበረን። ግን እንታይ እዩ፣ እቲ ቻሌንጅ ኣሎ፣ እቲ ሽግራት ኣሎ፣ እቲ ክትሰርሖ ዝግባኣካ ነገራት ኣሎ። ንዓና ግን ኣብኡ ከይበጻሕና ኢና፣ ኦሬዲ ከይኣተና ኣብቲ ገዛ ኢና። ስለዚ ኣሕጽር ኣቢለ መደምደምታ ክገብረላ ኣበይ ይሓይሽ ዝብል፣ ኣብ ኩሉ ኦፖርቹኒቲ ኣሎ። ኦፖርቹኒቲ ሲ ኩሉ ቦታ እዩ ዘሎ። ትከይድ ከለኻ ኣብ ኣውቶቡስ ኣሎ፣ ኣብ ክትበልዕ ከለኻ ሬስቶራንት ኣሎ። ፋርኬታ ሕማቕ ክትከውን ትኽእል እያ፣ ሜቢ ፋርኬታ ንከምዚ ዓይነት ዝኾንስ ክገብር ይኽእል እየ ክትብል ትኽእል ኢኻ። ግን እንታይ እዩ በቲ ናይ ክሳብ ሕጂ ዘሎ፣ ካብ ሕጂ ንደሓር ንኣብነት ናትና ኔክስት ጀነሬሽን ዝመጽእ ዘሎ፣ እቶም ደቅና ዝመጹ ዘለዉ እንተ ደኣ ርኢኻዮም፣ ብትምህርቲ ኦፖርቹኒቲ ኣለዎም፣ በቲ ኤክስፖዠር ኣለዎም። እዞም ሰባት እዚኦም ተወዳደርቲ ክኾኑ ኣብቲ ምዕራባዊ ዓለም ቀሊል እዩ። እቶም ንሕና ቅድሚ ሕጂ ብዙሕ ናይ ትምህርቲ ዕድል ዘይነበረ ወይ ከዓ ኣብ ዝተፈላለየ ሽግራት ዝጸናሕና ሰባት ግን እቲ ዓቕሚ ስለ ዝውሕድ፣ ዛትስ ዋይ ገሊኡ ሰብ ኣብ ኣፍሪቃ ዝፈቱ። ምኽንያቱ ኣብ ዌስት ከይድካ ትገብሮ ስትራተጂ በይኑ እዩ። ኣብ ኣፍሪቃ ግን ከም መዓንጣኻ እያ። እስኪ መጀመርያ ብንግዲ ጀሚርካ፣ ደሓር ካብ ንግዲ ነስመራ እውን ከም ዘልካዮ ጠስሚ ገለ ክሰድድ ጀሚርካ፣ ንኮንጎ እውን ጀሚርካ፣ ድሕሪኡ ኦክላ በፂሕካ፣ ኦክላ ሕጂ ኸዓ ኣርባዕተ ወሊዳ፣ ኣርባዕተ ኦክላ፣ እዚኣ ሓንቲ ካብተን ኦክላ ፕራይም እያ እዚኣ ምሽ ዘለና። ኤክስትሪም። ኦክላ ኤክስትሪም። እታ ኦክላ ኔው ዘለካ እንታይ እያ እታ ቀንዲ ኦክላ? ኦክላ ክለብ እያ እታ ቀዳመይቲ። ኦክላ ክለብ እዚኣ። ኦክላ ኤክስትሪም ኣላ። ሓንቲ ድማ ድሕሪያ ዝመፀት ኦክላ ጌስት ሃውስ ትብል ኣላ። ኦክላ ጌስት ሃውስ። እታ ናይ መወዳእታ ድማ ኦክላ ኣይላንድ ትብል ኣላ። ኦክላ ኣይላንድ ኣላ። ሕጂ ኣርባዕተ ኦክላ በፂሑ ኣሎ። ኦኬ፣ እቲ ግዜ ነዊሕ እዩ። ግን ካብ ዝተፈላለየ ሞያኻ ቁሩብ እንዳቀያየርካ ሕጂ ኣብ ናይ ሆቴል ኢንዳስትሪ ኣቲኻ ኣለኻ። ብዓቢኡ ኸዓ እዚ ኸዓ ክንደይ ሩም ኣለዎ ሕጂ ንኣብነት ዘለና? እዚ 50 ሩም ኣለዎ፣ ስፓ ኣለዎ። ስፓ ኣለዎ። ቀንዲ ከመ ብስፓ ኣዝዩ ዝተፈልጠ እዩ እዚ ቦታ እዚ ማለት እዩ። ሶ ብዙሕ ሰብ ንኣብነት ካብ ደገ ዝመፅእ፣ ካብ ኤውሮጳ ዝመፅእ፣ ካብ ኣሜሪካ ዝመፅእ፣ ካብ ማእኸላይ ምብራቕ፣ ካብ ዓድና ናብ ዩጋንዳ ኢንቨስት ዝገብር እዩ። ነቶም ዝተዓወቱ ክትፈልጦም ትኽእል ኢኻ። ግን እቲ ዘይዕወት መዋእሉ ገንዘብ ኣዋህሊሉ መፂኡ ብዚ ኢንቨስት ገይሩ፣ ገሊኡ እውን ገዝኡ ሸይጡ በስመራ ኣብ ካልእ እውን መፂኡ እውን ኢንቨስት ዝገብር እዩ። ገሊኡ ካብ ደቡብ ሱዳን፣ ካብ ዝተፈላለዩ ሃገራት መቸም ኢንቨስት ዝገብር እዩ። ኣብዚ ዓዲ ኩሉ እቲ ዝጅምር ኣይዕወትን እዩ። እንታይ ፍልልይ ትርኢ? ማለት እንታይ እዩ እቲ ሰብ ዝጋገዮ ብዙሕ ግዜ ዘይዕወቶ? ብናትካ ተመክሮ ስለ ዘለካ፣ ብዙሕ ተመክሮ እኳ ካብ መጀመርያ ካብቶም ጀመርቲ ኢኻ እሞ፣ እስኪ ንሰባት ሲ ብፍላይ ንሕብረተሰብና ኣብ ኣፍሪቃ ብሓፈሻ ኣብ ዩጋንዳ ከዓ ብፍላይ መፂኦም ዝጋገይወን ጌጋታት ኣብ ወፍሪ እንታይ እየን ትብል ስኻ ብወገንካ? እዋ፣ ኣይ ቲንክ እዚኣ ኣነ ጥራሕ ከይኮንኩ መብዛሕትኦም ኣብዚ ኣብ ስራሕ ዘለዉ ማለት ሲ ኣብ ፅቡቅ ኣብ ስራሕ ዝኸዱ ዘለዉ ፅቡቅ ገይሮም ክመልስዎ ክእሉ በል ተመሳሳሊ መስለኒ መስለ። እንታይ እዩ ኣባና ሶሳይቲ ዘሎ እምነት፣ ከመይ ጌርካ መፂእኻ ቢንያም እንታይ ይሰርሕ ኣሎ፣ ኣክሊሉ እንታይ ይሰርሕ ኣሎ፣ እዚ ከም ባህሊ ኮይኑ ኣሎ ማለት እዩ። ምቅድዳሕ። ከይድካ ነቲ ነገር ኮፒ፣ ዋላ እቲ ከባቢ ከማን ከይድካ ኣብ ሓደ ቦታ ዓጒግካ ምእታው። መፅእ እቲ ኢንዱስትሪ ሓደ ዓይነት እዩ። በዚ ዓዲ ገፊሕ ዓዲ እዩ። ፍንትት ኢልካ ፋሕፋሕ ኢልካ ክትገብሮ ትኽእል። በብነብስና ከማን ክንወዳደር ጀሚርና ማለት እዩ። ኣነ እሱ መስለኒ፣ ንምንታይ ክስቶ ኣብዚ ሰሪሑ ኣሎ እሞ ኣነ ብኣኻ ኣቱ ትብል ፀገም ተምፅእ መስለኒ። ካልኣይ ድማ ክመፁ ከለዉ መብዛሕትኦም ክትሰምዕ ከለኻ ቀሊል ኢንቨስትመንት እውን ኣይኮነን ሒዞም ዝመፁ። ንምንታይ ከምዚ ጥራሕ ኢድና ኣቲና ምሽ ንብል ኣለና? እሶም ከማን ቁሩብ ሒዞም መፂኦም፣ መብዛሕትኦም ሒዞም ከም ዝበልካዮ ገዛ ሸይጡ ዝመፅእ ወይ ድማ ካብ ኣውሮፓ ኣሜሪካ ገንዘብ ፅቡቅ ሒዙ ዝመፅእ ሰብ እዩ። ግን ብንእሽተይ ክጅምሩ ክእሉ። ብንእሽተይ ዝጅመረሉ ዓዲ እዩ። ሕጂ እንታይ ትሰርሕ ምፍላጥ እዩ ድማ ቢንያም ኣይኮነን ክነግረካ ደሎ። ንስኻ ትመፅእ ተፅንዕ። ቀዳማይ ነገር እቲ ዓዲ እውን ክቡር ስለ ዝኾነ ኣበይ ትኣቱ ክትፈልጥ ኣለካ፣ ምስ መን ትራኸብ ክትፈልጥ ኣለካ። እመስለኒ ኣነ ክትመፅእ ቅድሚ ምብጋስካ ከማን ክስቶ ኣለኒ ኢልካ ክትመፅእ ኣለካ። ክስቶ ድማ በይኑ ኣይኣክልን እዩ። ምስ ቢንያም ተዛሪብካ ኣለኻ፣ ምስ ኣክሊሉ ክትዛረብ ኣለካ፣ በቲ ኬድካ ምስቲ ሓደ ክትዛረብ ኣለካ። ተፅንዕ። ግን ክትመፅእ ከለኻ ኣብቲ ዝኸበረ ሆቴል ምእታው፣ እቲ ከቢድ ወፃኢታት ምግባር ከማን ኣድላይ ኣይኮነን። ንምንታይ ኣብዚ ዓዲ ወፃኢታት ብዙሕ ስለ ዝኾነ መብዛሕትኦም ኢንቨስትመንት ከይገበሩ እቲ ገንዘቦም ዝውዳእ ከማን ንሰምዕ። ሓደ ካልእ ድማ ሮንግ ኣድቫይስ ድማ መፅእ። ካባና ክኸውን ይኽእል እዩ፣ ካብቲ ናትና ህዝቢ ክኸውን ይኽእል እዩ። ዋላ ኣሚኖም ነቲ ሓደ ሃንደፍ ኢሎም ዳኣትዎ ነገር ክኸውን ይኽእል እዩ። ርኢኻ እንዲኻ ቢንያም በቲ ከም ዝሰርሕ ኣሎ እሞ ኣብታ ጥቕኡ ከምዚኣ እንድሕር ጌርካ ኢሉካ ኢሚዲየትሊ ልክዕ ኣይኮነን ማለት እዩ። ዝሓይሽ ንቢንያም ኬድካ ምሕታት እዩ። ከመይ መስለካ እዚ ቢንያም እንታይ ይብለካ ሽዑ? ኖ፣ ከምቲ ዓንቶይ ድበልኳ ቢንያም እንታይ ድብለካ፣ ኢንቨስትመንት ኦፊስ ኪድ። ንስኻ ሲ 50 ሽሕ 100 ሽሕ ዶላር ሒዝካ እንድሕር መፂኻ ዓቢ ገንዘብ እዩ። ሕጂ ሰብ ክፈልጦ ዝደልዮ ከማን ኣነ 50 ሽሕ ሒዙ ሓደ ሰብ መፂኡ ዓቢ ገንዘብ እዩ። ዋይ ባህሉ ሰምዕ ገሊኦም ይብሉ፣ 50 ሒዝካስ እንታይ ክትሰርሕ ኢኻ ብሎ። ኖ፣ 50 ሓንቲ ቅርሺ ከይሓዝና ስራሕ ጀሚርና ኣለና። ሕጂ ከም ኤግዛምፕል ክነግረካ እየ። ኣነ እዘን ኣርባዕተ ትካላት ሒዘ ኣለኹ። ቫልዩ ናተን 8 9 ሚልዮን ዶላር የውፅእ እዩ። ግን ናተይ ኣይኮነን። ግን ናተይ እዩ። The other way around ናተይ እዩ። ንምንታይ? ኣነ ምስቶም ሰባት ሊዝ ገይረ ዘይተወድአ ሒዘ ክውድእ ዝደሊ። ቀዳማይ ነገር እቲ ድሌተይ ናተይ ኣብ ውሽጠይ ዘሎ ነገር ነቲ ነገር ኣመሓይሽካ ኣብ ቢዝነስ ምቕያር እሱ ሕማም በሎ ናተይ እዩ ማለት እዩ። ሎኬሽን መርፅ ቀስ ኢለ ወስድ፣ ፅቡቅ ዲል ገብር፣ ን20 ዓመት ይህቡኒ። ድሕሪኡ እቲ 5 6 ሚልዮን ዶላር ደውፅእ ዝበሃል ዘሎ ገዛ ናተይ ኣይኮነን፣ ናቱ እዩ። ግን ሰብኣይ ከየፍቀደኒ እዚ ገዛ ክመፅእ ኣይክእልን እዩ። ንዓይ ኣፍቂዱ እታ ተርም ናትና ስጋብ ትውዳእ። ሕጂ ኣብኣ እንታይ ወሲካ ማለት እዩ? እቲ ናትካ ዓቕምኻ ወሲካ ማለት እዩ። ግድነት ዓቕሚ ክህልወካ ድማ ኣይኮነን፣ ግን ክትማኸር ምስቶም ኢንቨስትመንት ኦፊስ ኬድካ ኣበይ ትኣቱ ገለ ሓበሬታ እዩ። ድሕሪኡ ድማ ሎኬሽን መሪፅካ እንታይ ስራሕ ኢኻ ክትሰርሕ ትኽእል፣ ሓይሊ ሰብ ኣለካ ድዩ? ሕጂ ኣነ ምስ ሰበይተይ ይሰርሕ፣ ሰበይተይ ብዙሕ ትሕግዘኒ። መብዛሕትኡ ኣባና ህዝቢ ክሪኦ ከለኹ ሰበይቱ ካልእ ዓዲ እያ ዘላ ወይ ኣብ ገዛ ፀብሒ እያ ትሰርሕ። ንሳ ብዙሕ ክትሕግዝ እንዳኸኣለት እድል ኣይወሃባን እዩ። ክልተ ክትከውን ከለኻ እቲ ህይወት ምቁር ይኸውን፣ እቲ ስራሕ ድማ እቲ ሰን ዝሕግዛኻ ሓገዝ ብጣዕሚ ዓብዪ እዩ። ኣነ ወረቐት ስራሕ በዓልቲ ቤት እያ 100 ካብ 100 ክብል ይኽእል እየ፣ እሳ ትገብሮ። እሳ ድማ እሱ እዩ ዝሰርሕ እያ ትብል። እሱ እንተዘይህሉ ትብል። ኣነ ድማ እቲ ናይ ቴክኒካል፣ እቲ ኢንጂነሪንግ ስራሕ ዋላ እቲ ናይ ግብሪ፣ እቲ ናይ ደገ ስራሕ፣ እቲ ናይ መንግስቲ ኦፊሳት ስራሕ ድማ ነገብሮ። ሕጂ ሪኢኻ ተሓጋጊዝና ማለት እዩ። መብዛሕትኡ ሰብ ከማን ምስ ስድራ ኮይኑ ስለ ዘይሰርሕ እዩ ፌል ዝገብር እብል። ክፈት ሞት ስራሕ ዕፆ ትሪኦ፣ ክፈት ዕፆ ትሪኦ። ስለምንታይ ክስቶ ገይርዎ ኢልካ ጥራሕ ከይኮነሲ ናትካ ሓይሊ ሒዝካ ብስርዓት ኣፅኒዕኻ ምስ ኣተኻ ግን ኣነ ፅቡቅ ዓዲ እየ ድብሎ። እዚ ዓዲ እዚ ስቲል ኦፖርቹኒቲ ኣሎ። ገሊኦም መፂኦም እንዳ ጨጉሪ ከፊቶም ትሪኦም ንኣሽቱ ጨጉሪ ቆሪፁ ምሸት 50,000 60,000 ሒዙ ኣቱ ሰብኣይ ማለት እዩ። ከቲቱ ኣሎ ወፃኢታቱ፣ ሰሪሑ ውዒሉ ኣሎ። እቲ ካብቲ ዝሓሰቦ ስጋብ ዝኸይድ ድማ ካብ ሰብኣይ ልምን እረክብ ማለት እዩ። መብዛሕትኦም ካብ ደገ ዝስደደና ዋላ ክሰርሑ ከማን ዘይደልዩ ትርኢ ማለት እዩ። ሕጂ ኣብ ከምኡታት ፀገም ዘለዎ መስለኒ። እንታይ ትሰርሕ ምፍላጥ ቅድም ኣክንዲ ናይ ሰብ ኮፒ ትገብር ውሽጥኻ እንታይ እንተሰሪሐ ድምዕ ኢልካ ከም ኣክሊሉ ናትካ ላይን ክትሕዝ ኣለካ እምበር ስስቶ ሰሪሕዎ ኢልካ ሓደ ሕጂ ፓላሶ ስራሕ ኣሎ ተባሂሉ ኩሉ ሰብ ዝሰርሕ ወይ ሓደ ሆቴል ከፊቱ ኣሎ ተባሂሉ ኩሉ ሆቴል ከፍት ድማ ጥቃን ጥቃን ኣጌንስት ንሕና ባዕልና ንወዳደር ኣለና ማለት እዩ። ኣነ ከምኡ መስለኒ፣ ግን ካባይ ንላዕሊ ድማ ብዙሓት ኣለዉ እዚ ነዚ ነገር እዚ ፅቡቅ ገይሮም ክገልፅዎ ዝኽእሉ ወይ ድማ ኣብ ገሊኡ እዋን እንዳተኣከብካ ብዛዕባ እዚ ነገር ምዝታይ ፅቡቅ መስለኒ፣ ሓደ ኮይንካ ማለት እዩ። ከምዚ ኣነ ንስኻ ንዓይ ደሊኻኒ ሓወይ ኢልካ መፂኻ፣ ኣነ ድማ ዝመሰለኒ እዛ ሓደ ልቢ ንብሎ ነገር እንተዝህሉ ነቶም ከምዚ ካብ ክሳራ ዝኣትዉ ዘለዉ ክንሕግዞም ንኽእል ኩልና። ናተይ ናተይ እቲ ሓደ እጃሙ ገብር ብቁንዕና ኮይንካ ነቲ ሓውካ ጠጠው ተብሎ ማለት ኣይኮነን። ድማ እዚ ኣይዋፅኣካን እዩ ከማን ምባል ፅቡቅ እዩ። ኣይዋፅኣካን እዩ ትብሎ፣ ቀስ ኢልካ ኺድ፣ ወፃኢታት ኣይተብዝሖ። ዲስፕሊን ድማ ክህልው ኣለዎ። ዲስፕሊን ብፍላይ መፅእ ኣለኹ እሞ ኢንቨስተር እየ ሽዑ በቃ ኣብ ባርን ኣብ ገለን ድሕር ደምሴ ኮይነ ደኺመ ኣለኹ፣ ሓንጎልካ ደኺሙ ኣሎ። እታ መፅናዕትኻ ወዲእኻ መስመር ሒዝካ እግርኻ ተኺልካ እመስለኒ። ኣነ እዚታት ሪኦ ኩሉ ሻዕ ዘይዛረብ ኣይኮንኩን፣ ነቶም ዝፈልጦም ዝዛረብ እየ፣ ግን እሳ ትመስለኒ ኣነ። ኣበይሞ ኣበይሞ ተዝከኣል ከምተን ኮበርተት ትቕለይ፣ ኣበይሞ ኣበይሞ ተዝከኣል ከም ህፃን ተትሕዘይ፣ መኣስ ምፈለናኪ ካብዛ ነብስና፣ ወረ ተዝከኣልሲ መሓንገርናኪ ሞኮብና። ምስጢርና ንብለኪ ካብ ሀ ክሳብ ፐ፣ ትንፋስና ንብለኪ ሩሕና ህላዌ፣ ሕላገትና ንብለኪ ሰንደቕ ዝደመቐ፣ ልዕሌኺ የብልና ዓለም ዝማሞቐ። ንኹነልኪ ሃገርና ንኹነልኪ፣ ንኹነልኪ ኤሪትራ ንኹነልኪ፣ ንእግርኺ ሰትን ሳእንን ንዝባንኪ ጥልፍን ጋብን፣ ንጽባቐኺ ሉልን ወርቅን ንድሕነትኪ ዋልታን ድርዕን ንኹነልኪ፣ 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 ንኹነልኪ። ክጥዕመኪ ዶ ንደሊ ክጥዕመኪ፣ ክንርኢ ኣይንደልን ተጸጊምኪ። ንዓኺ ኢላ ሰብ ዘይመርጾ ንሕና ንመርጾ። ንዓኺ ኢላ ጠምጠም ኢልና ንዕረ ንጭልጦ። ክንዲ ዕረፍቲ ድኻም ኢና ንሓሪ፣ ክንዲ ምቾት ጨው ኢና ንፈሪ።